سلام زي خبركم تختتلتي مدبات كومشتاتو تيوب انلو معرقي عسر شدو شحم لغل التشحن عسران حدن زي تلالو تحستو فتصاميتات سبورت حيزلكم اب مسمر قريبا لخو فلمار استاتون مانشستر يونايتد نوارانن تريبالن مفرام تقريباي بحلالهم لفاندوفسكي ببوزحات قان تطاتي هدن كمزلو اسلطان مونيك جوليان ناقلس من تأمينهم انتر ميلان نيكولو باريلا مابعداغا خمزي ورد حبي رازبلن كالي انت حستو تاتالنا مكتتالكم بخبر عدم مانشستر يونايتد نفرنساو تخلخالي رافائيل فارانن انجليزاوي كيران تريبرن كاب كلباتوم نقزاز جمرتو مسرح ناب فتصامة قطو يمرح كمزولو مربب حبريتا ديلي ميلا بقصاتا سفيرام አሰልጣን አንዛ ጋንታ ኦሌጉነር ሶልቸር በዘይካ ናይ ክንፍታት ቦታ ማንቸስተር ዩናይትድ ዘሐለፈ ዓመት ድኹም መስመር ምክልኻል ሒዛ ኸምዚ ነበረት ስለዛምን እዚ መስመር እዚ ንምድራዕ ይሰርሕ ከም ዘሎ ብስፍሓት ክግለጽ ቀኒዩ ማንቸስተር ዩናይትድ ነዞም ክልተ ተጻዋቲ ክሳብ 68 ሚሊዮን ፓውንድ ንምኽፋል ድልውቲ ከም ዘላ ድማ ተሓቢሩ ካብዚ ናይ ቫራን ዋጋ 50 ሚሊዮን ፓውንድ ከውን ከሎ እቲ ዝተረፈ 18 ሚሊዮን ፓውንድ ድማ ናይ ትሪፐር እዩ ማዕከን ዜና ዘ ኤክስፕረስ ከምዚ ገለጸቶ ድማ ዩናይትድን ቫራ አብ ናይ ዶሞዝን ካለ መተባበዕ ጉዳያትን አብ ሓደ ስምምዕ በፂሖም እዮም ማንቸስተር ዩናይትድ ቅድመ 10 ዓመት ንቫራን ኣብ ትሕቲ ሰር ኣሌክስ ፈርጉሰን ከላውን ከተፈርሞ ሓያል ፃዕሪ ኣካይዳ ምንባራ ይዝከር ትሪፐር ኣብ ማንቸስተር ዩናይትድ ነቲ ዋንቢ ሳካ ከምቲ ዝድለም ናብ ቅድሚት እናተወርወረ ናይ መጥቃዕቲ ሓገዛት ኣይገብርን እዩ ዝብል ኩርናዓት ክሽፍን ልዑል ትፅቢት ተገይሩሎም ሌስተር ሲቲ ናይ ጸጋማይ ክንፍ ተኸላኻሊ ሳውዝሃምተን ሪያን በርታንድ ከም ዘፈረመት ቦጊ ኣፍሊጣ በዚ ምስግጋር ዝመሰረት ወዲ 31 ዓመት በርታንድ ክሳብ 2023 ምስ ሌስተር ሲቲ ክጸኒሕ እዩ ሌስተር ሲቲ ዝሓለፈ ዓመት ስፖርት ንቤን ቺልወል ናብ ቸልሲ ድሕሪ ምሻጣ ክሳብ ዝእዋንዚ ብዘይ ብቑዕ መተካእታያ ክትጓዓዝ ጸኒሐ እዛ ጋንታ ዝሓለፈ ዓመት ስፖርት ሓምሻይ ተርታ ብምሓዝ ካብ ሱታፌ ቻምፒዮንስ ሊግ ንስክላ ከምዝተኣልየት ዝዝከር ኮይኑ ናይዚ ዓመት ስፖርት ናይ ኤሮጳ ሱታፊያ ኣብ ኤሮፓ ሊግ ዝተሓፅረ ይኸውን እዚ ምስግጋር ክውን ድሕር ምዃኑ ሪያን በርታንድ ናብ ሌስተር ሲቲ ናይ ምስግጋረይ ጉዳይ ነቲ ኣብ ውሽጠይ ዘሎ ባህጊ ዝፍፅም ዓይነት እዩ ኣነ ኣመና ሕጉስ እየ ዘለኹም ኣብ ዝሓለፈ ቅረብ ዓመታት ሌስተር ሲቲ ሓያል ጋንታ ክትሰርሕ ዝኽኣለት ክለብ እያ ብፍላይ ብረንዳን ሮጀርስ ናብታ ጋንታ ድሕሪ ምምፅኡ ከዓ እሞ ሙሉእ ብምሉእ ተቐይራ እያ ዘላ ስለዚ ኣነ ከዓ ነዛ ጋንታ እዚኣ ኩሉ ዝከኣለ ንክፅዕረላ እየ ክብል ተዛሪቦም በርታንድ ኣባልታ ኣብ 2012 ኣብ ቻምፒዮንስ ሊግ ፀብለል ዝበለት ቸልሲ ዝነበረ ተፃወታ እዩ ኣብዚ ሓለፈ መዓልትታት ንሓላ ውልዳታ ሪዮ ፓትሪሲዮ ናብ ኢጣልያዊት ክለብ ሮማ ዘሰጋገረት ወልቭስ መተካእትኡ ንካልእ ፖርቱጋላዊ ሓላ ውልዳት ሆዜሳ ካብ ግሪካዊት ክለብ ኦሎምፒያኮስ ኣፈሪማ ወልቭስ ነዚ ሓላ ውልዳት 6.25 ሚሊዮን ፓውንድ ከም ዝኸፈለትሉ ይንገር ኣሎ ሆዜሳ ምስ ወልቭስ ንሓሙሽተ ዓመት ውዕል ተፈራሪሙ ወዲ 28 ዓመት ሆዜሳ ምስ ኦሎምፒያኮስ ኣብ ግሪክ ኣብ ተከታተልቲ ዓመታት ናይቲ ሃገር ጎብለል ከውን ዝበቕዐ ምኩር ሓላ ውልዳት እዩ ሳ ብማ ማልያ ዛግሪኻዊት ጋንታ ኣብ 124 ግጥማት ክስለፍን ከሎ ካብዚ ኣብ ፍርቂ ማለት ኣብ 62 ግጥማት ዝኾነ ሸተዋይ ተመዝገቦን ኦሎምፒያኮስ ኣብ ዝሓለፈ 2 ዓመታት መበል 45 ከምኡን 46 ናይ ሊግ ፅዋት ክትዓትርን ከላ ሆዜሳ ይነይሩ ሓላ ውልዳታ እዚ ፖርቱጋላዊ ብዘይካዚ 2 ናይ ሊግ ፅዋት ዋንጫ ግሪክ እውን ኣልዒል እዩ ማንቸስተር ሲቲ ንመንእሰይ ኣጥቃዒ ሉካስ ኒሜቻ ናብ ጀርመናዊት ክለብ ወልፍስበርግ ንምሻጥ ኣብ ጫፍ ስምምዕ ከም ዝበፅሐት ተገሊጹ ኒሜቻ ኣባል ሃገራዊት ጋንታ ጀርመን ትሕቲ 21 ዓመት ኮይኑ ኣብ ቤት ትምህርቲ ኩዕሶ እግሪ ማንቸስተር ሲቲ ዝዓበየ ተፃወታ እዩ እዚ ወዲ 22 ዓመት ኣጥቃዒ ዝሓለፈ ዓመት ብለቃሕ ኣብ ናይ ቪንሰንት ካምፓኒ ኣንደርሌሲ ተፃዊቶም ነዛ ቤልጅማዊት ጋንታ ወኪሉ 41 ግጥማት ከካይድን ከለው 21 ሸቶታት ኣቁፂሩ ኣብ ዝሓለፈ ኣዋርሕ ኣሰልጣኒ ኣንደርሌች ቪንሰንት ካምፓኒ እቲ ኣጥቃዒ ኣዝዩ ብቑዕ ተፃወታ ተከታታይ ምዃኑን ንጋንቱ ልዑል ሓገዝ ከም ዝገበረላ ንድሕሪ ምግላጽ ብውሑድ ዋጋ ናብ ዕዳጋ ክቐርብ ይኽእል እዩ ዝብል ገምጋም ከም ዘይብሉ ተዛሪቡ ነይሩ እዩ ሲቲ ድማ ብ11.2 ሚሊዮን ፓውንድ እያ ክትሸጦ ኣብ ጫፍ ስምምዕ በፂሓ ዝበሃል ዘሎ ነዛ ኣጥቃዒ ንነዊሕ ግዜ ዝተኸታተለት ካልእ ጀርመናዊት ጋንታ ላይፕዚግ ክትከውን ከላ ኣብዚ ናይ ዕድጊ ቁርቁስ ግን ብወልፍስበርግ ተበሊጻ ንሜቻ ብማልያ ማንቸስተር ሲቲ ኣብ 2017 ኣብ ሊግ ካብ ኣብ 2018 ድማ ኣብ ናይ ፕሪምየር ሊግ ፀወታ ተቀይሩ ናብ ሜዳ ኣትዩ ነይሩ
ናብ ቻምፒዮንሺፕ ዝወረደት ዌስት ብሮም ንብሉጽ ሐላው ለዳታ ሳም ጆንስቶንስ ከትሸጦም ካብ ዌስት ሃም ዝቀርበላ ጠለብ ነጽጋቶም ኣብ ዝኽረምቲ እዚ ልዑል ጠለብ ካብ ዝቀርበሎም ዘሎ ተጻውት ዌስት ብሮም ሳም ጆንስቶንስ ሓደ ኳንቱ ኾነም ኣደጋንቱ ግን ብትሕቲ 10 ሚሊዮን ፓውንድ ከምዘይ ትሸጦ ብምግላጽያም ነቲ ካብ ዌስት ሃም ዝቀርበላ ጠለብ ነጽጋቶም እታኒ ጆንስቶንስ 6 ሚሊዮን ፓውንድ ጥራይ ክትከፍል ከም እትኽእል እትገልጽ ዌስት ሃም ኣብ መወዳእታ ኣቶ ቁርኣን ኣብ ካልኣይ ሓላው ልዳት ፈረንሳዊት ክለብ ፒኤች ዝነበረ ኣልፎንሶ ኣሪዮላ ክትገብር ከም እትኽእል ተገሊጹ ፈረንሳዊ ኣሪዮላ ዝሓለፈ ዓመት ብልቃሕ ማልያ ፉልሃም ወዲዩ ኣብ ፕሪምየር ሊግ ተጻዊት እዩ ፒኤችጂ ኣብዚ ኽረምቲ ንብሉ ተጻዋታይ ዋንጫ ኣውሮጳ ዶናሩማ ስለ ዝገዘአት ገና ከይለር ነቫስ ድማ ኣብታ ክለብ ስለ ዘሎ ኣሪዮላ ሓዳስ ጋንታ ክደሊ ግድነታዊ ኮይኑዎሎ ንጆንስቶንስ ናይ ምዕዳግ ልዑል ድሌት ዘለዋ ካልእ እንግሊዛዊት ጋንታ ቶተንሃም እያ ኣብ ቤት ትምህርቲ ኩዕሶ እግሪ ማንቸስተር ዩናይትድ ዝዓበየ ሳም ጆንስቶንስ ብማልያ ዌስት ብሮም 131 ግጥማት ዘካየደ ከውን ከሎ ኣብ ውሽጢ 3 ዓመታት ኣብ 31 ግጥማት ዌስት ብሮም ዝኾነ ሸቶ ኣይተቆፅሮን ስፓኛዊት አትሌቲኮ ማድሪድ አብ አከፋፋሊ ማንቸስተር ዩናይትድ ጄሴ ሊንጋርድ ፍሉይ ትኩረት ገብር ከምዘላ መርበብ ሓበሬታ 90 ሚኒት ገሊጻ ኣብዚ እዋን ሊንጋርድ ንሓድሽ ዓመተ ስፖርት ምድላዋት ንምግባር ናብ ጋንቱ ዩናይትድ ተመሊሱ ይርከብ ዝተጻወታይ ዝሓለፈ ፍርቂ ዓመት ብልቃሕ ናብ ዌስትሃም ኣብ ዝተሰጋገረሉ ብመሰረት ዘንፀባረቆ ብቕዓት አትሌቲኮ ማድሪድ ዓይናው ዲቃትሉ ዘላ ዌስትሃም ንሊንጋርድ ብቀዋምነት ናይ ምፍራም ልዑል ድሌት ከምዘለዋ ብተደጋጋሚ ክትሕብር እኳ እንተፀንሐት ዋጋን ዶሞዝን እተፃ ታይ ልዕሊ ዓቕማ ከም ዝኾና ይሕበር ሊንጋርድ ምስ ዩናይትድ ተሪፎዎ ዘሎ ውዕል ንሓደ ዓመት ጥራይ እዩ ማንቸስተር ዩናይትድ ነዛ ኣከፋፋሊ ንሰሙን 130,000 ፓውንድ እናኸፈለት ንዝስዕብ ዓመታት ክትፃውቶ ሓሳባታ ናብ ተፃዋታይ ኣቕሪባ ኣላ ኢጣሊያዊት ጁቬንቱስ ንጋብሪኤል ጀሱስ ካብ ማንቸስተር ሲቲ ንምስግጋር ዝጀመረቶ መስርሕ ብዝሓየለ ናህሪ ተሰላስሎ ከም ዘላ ማዕከና ዜና ኢጣልያ ሓቢረን ዝሓለፈ ዓመት ብሰንኪ መጉዳእትን ትሑት ብቕዓትን ከምቲ ዝድለ ቀዳማይ ኣጥቃዒ እናተጠቕመት ክትፃወት ዘይከኣለት ማንቸስተር ሲቲ ድሕሪ ኣጉሮ ኣብ ስዕብ ሰሙና ድማ ንጋብሪኤል ጀሱስ እንተደኣ ኸሲራቶ ዝመፅእ ዓመተ ስፖርት ከቢድ ብድሆ ክጋጥማ ከም ዝኽእል ተንተንቲ ይሕብሩ ምስ ጁቬንቱስ ቅርበት ዘለዎም ተንተንቲ ከም ዝገልፁ ኣብዚ እዋን ኣሰልጣኒ ጁቬንቱስ ማሲሚልያኖ ኣሌግሪ ንጀሱስ ከም ቀዳማይ ናይ ዝክረምቲ ናይ ዕድጊ ዕላምኡ ሒዝወሎም ኣብ ከቢድ ፋይናንሳዊ ሽግር እትርከብ ጁቬንቱስ ቅልል ብዝበለ ፋይናንሳዊ ተፅዕኖም ነዚ ብራዚላዊ ንምግዛእ ሕቶዋ ናብ ማንሲቲ ተቐርብ እኳ እንተላ ሰበስልጣን ማንቸስተር ሲቲ ግን ንሃሪኬይን ወይ ንግሪሊሽ ብልዕሊ 100 ሚሊዮን ፓውንድ ናይ ምዕዳግ ከቢድ ስራሕ ይፅበዮም ስለ ዘሎም ንጀሱስ ብቐጥታዊ ጥረ ገንዘብ ጥራይ ከም ዘፋንዎ እዮም ዝሕብሩም ናይ ጁቬንቱስ ተገዳስነት ኣብ ልዕሊ ጋብርኤል ጀሱስ ንመጻኢ ናይ ክርስቲያኖ ሮናልዶ ኣብታ ክለብ ኣብ ምልክት ሕቶ ዘእቱ ምዃኑ ድማ ይግለጽ ቸልሲን ማንቸስተር ሲቲን ዝርከበን ዓበይቲ ክለባት ኤሮጳ ንሮበርት ሌቫንዶቭስኪ ንምስግጋር ይሰርሓ ከም ዘለዋ ኣሰልጣኒ ባየር ሙኒክ ጁልያን ናገልስማን ገሊፆም ናገልስማን ህላውነት ሌቫንዶቭስኪ ኣብ መሳርዒ ጋንቱ ኣዝዩ ኣገዳሲ ምዃኑ ብምሕባር ድማ ነቲ ዝቐርብ ዘሎ ጠለባት ከም ዘይቅበሎ ገሊፆም ኣብዚ እዋናት ኣብ ሌቫንዶቭስኪ ዝለዓለ ተገዳስነት ዝገብራ ዘለዋ ቸልሲን ማንቸስተር ሲቲን እየን ቸልሲ ነቶም ኣቐዲማ ዝጠመተቶም ኣጥቃዕቲ ብቕልል ዝበለ መጠን ገንዘብ ክትውንኖም ከምዘይትኽእል ስለ ዝበረሃላ ሙሉእ ኣትኩራ ኣብዚ ፖላንዳዊ ኣጥቃዕቲ ትገብራላ ሌቫንዶቭስኪ ምስ ሙኒክ ሳብ 2023 ዝፀንሕ ውዕል ኣለዎ ናገልስማን ብዛዕባ ሌቫንዶቭስኪ ኣብ ዝሃቦ መግለፂ ንሓደ ቀፃሊ ኣብ ዓመት 34 ሸቶታት ዘመዝግብ ተፃዋታይ ኩለን ክለባት ክደልዮ ግድነፃዊ እዩ እዚ ከም ዘለዎ ከሎ ግን ሌቫንዶቭስኪ ብሙኒክ ቁሱን ምዃኑ እየ ዝፈለጥ ብዛዕባ እዚ ጉዳይ እዚ ምስኡ ተዘራሪበ እየ ናይ ፅሑፍ መልእኽቲ እውን ሰዲደሉ ክብል ስጋት ከም ዘለዎ ግን ብተዘዋዋሪ መንገዲ ገሊፁ ሌቫንዶቭስኪ ኣብ 2014 ብነፃ ምስግጋር ናብ ሙኒክ ካብ ዝፅምበር ነታ ክለብ ኣብ 329 ግጥማት 294 ሸቶታት ከመዝግበላ ዝኽኣለ ኣጥቃዕ እዩ ናይ ሆዜ ሞሪኖ ሮማ ንኣከፋፋሊ ኣርሰናል ግራኒት ሻካ ብ15 ሚሊዮን ፓውንድ ክትወስዶ ከም ዝተቃረበት መርበብ ሓበሬታ ዘሳን ገሊፃ ሮማን ኣርሰናልን ብጉዳይ ዝኣከፋፋሊ ንሰሙናት ድሕር ዘካየደኦ ዝርርብ ኣብዚ እዋን ኣብ ጫፍ ስምምዕ በፂሐን ይበሃል ኣሎ ሞሪኖ ኣብ ዝተሓደሰት ሮማ ንሻካ ምስ ኢጣልያዊ ብሪያን ክሪስታንተ ከላፍኖ ይድሌቱ እዚ መስርሕ ከምቲ ዝበሃል ዘሎ ኣብ ፍጻመ እንተዳ በፂሑ ሳካ ድሕሪ ናይ 5 ዓመታት ናይ ኣርሰናል ግዜኡ ካብታ ለንደናዊት ክለብ ክወፅ እዩ
ስዊዘርላንዳዊ ሳካ ከ2010 ተሽዱሽተን ካብ ጀርመናዊ ቦሩሲያ ሞንሸንግላድባህ ናብ አርሰናል በ30 ሚሊዮን ፓውንድ ዝተሰጋገረ ተጫዋታይ ኮይኑም ክሳብዙ ዋን በማሊያዛ እንግሊዛዊ ጋንታም ክልተሚትን 20 ግጥማት ከካይድን ከሎ ክልተ ናይ ኤፍኤ ካፕ ጽዋታ ልዒሉም እዛ አከፋፋሊ አብዛ ሐለፈ ዓመታት አዚው አገዳስን ጸላውን ተጫዋታይ ኳን ተነበረም አብ 2010 ተሽዓተን ምስደገፍት ጋንቱ አብ ግርጭት ብመታው እትተዋይቦ ዝነበረ መዝነት ሐለቃ ጋንታውን ከም ዝተመንጠለ ይዝከር ኢንተር ሚላን እቲያ ዋንጫ አውሮፓ 2021 ሐደ ካውሰን ተጻውቲ ታግራዊት ጋንታ ዝቀኒ ተጻውታይ ኒኮሎ ባሪላም ፍጹምና መሸጣ ዝቀሩ ተጻውታይ ከም ዘይኮነ ሐቢራም ባሪላም ኢጣሊያ ዋንጫ አውሮፓ ተዓተርን ከላ ለዑላ ብርክቶ ደህር ምግባሩ ንሁነታቱ ማንቸስተር ዩናይትድን ሊቨርፑልን በቀረባ ከከታተለው ከም ዝጀመራም በስፍሃት ይገለጻሉ ባሪላም ኪኖቲ ዋንጫ አውሮፓ 2021 ዘርአዮ በቃት ጋንቱ ለህር 11 ዓመታት ናይ ሰሪያ ጎብለል ክትከውንን ከላ ሐደ ካብቶም እምነኾርና ዝነበሩ ተጻውቲዩ በከቢር ፋይናንሳዊ ሽግር እትርከብ ኢንተር ሚላን ሐሳባታ መታን ከተስተካከል ነዛ አከፋፋሊ ከም አሽራፍ ሐኪሚ ማብዕዳጋ ከተውርዶም ትኽእል ያዝብል መግለጺታት ይዋሃብ ቋን ተነበረም እታ ክለብ ግን ከመ አይነት ሐሳባት ከም ዘይብላ ገሊጻ ባሪላም ኪኖቲ አበ መስመር ምክፍፋል ዝገብሩ አብርክቶም ናብ ቅድሚት እና ተወርወረ ንአጥቃቲ በመሰረት ዝህቦ ደገፉን አዚው ሰሐብ ተጻዋታዩ እንግሊዝ አምናይ ፍጻሜ ጾታ ዋንጫ አውሮፓ ድህር ዘጋጠማ ሰዕረት አብ ልዕል ጸለም ተጻውጣም አለታው ጽርፍታት ኮርድ ከም ጸንሐ ዝፍለጥ ኮይኑ ፖሊስ ተሃገር ድማ በዚ ጉዳይ እዚ ልዕል 4 ሰባት ከም ዘአሰረ ተገሊጾም ፖሊስ ሃገር እንግሊዝ ነቲ አብ ልዕል ተጻውጣ ሃገራዊት ጋንታ እንግሊዝ ዝወረደም አለታው ጽርፍታት ከም ገበን ሪዩ መርመራ ክግበረሉ ከም ዘአዘዘ ዝፍለጥ ኮይኑ አዛዚ ኃይል ፖሊስ እንግሊዝ ማርክ ሮበርትስ አብዛቦ መግለጺ ምስ ማህበራዊ መራኸቢታት ፌስቡክ ትዊተርን ኢንስታግራምን ብቀረባ ይሰርሑ ከም ዘለውን ክሳብ ሕጂ ልዕል 4 ጥር ጥራት አብ ትሕት ቀይዲ ከም ዘእተውን ገሊጾም ዝሓለፈ ሰንበት ኣብ ሜዳ ዌምብሊ ኣብ ዝነበረ ናይ ፍጻመ ጾታ ዋንጫ ኣውሮጳ ብቁጥሪ ውሑዳት ዘይኮኑ ትኬት ዘይነበሮም ሰባት ብሓይሊ ናብቲ ስታድዮም ብምእታው ነቲ ግጥም ከም ዝተኸታተልዎ ዝፍለጥ ኮይኑ በዚ ጉዳይ እዚ ዩኤፋ ንእንግሊዝ ክቐጽዕ ከም ዝኽእል ይሕበር ሊቨርፑል ናከፋፋሊ ሳውል ኑጌዝ ንምፍራም ነቶም ዝሐለፈ ዓመት ስፖርት ኣወንበር ተቀየርቲ ዝሓገዩ ዲቮክ ኦሪግን ጆርዳን ሻኪርን ኣካልቲ መስርሕ ምስግጋር ንምግባር ሓሳብ ከም ዘበገሰ ተገሊጾም ኣትለቲኮ ማድሪድ ዋጋ ሳውል ኑጌዝ ክሳብ 42 ሚሊዮን ፓውንድ ከም ዝበጽሓ ትገልጽ ዘላ ነዚ መጠን ገንዘብ ብምልኡ ክትከፍል ዓቐብ ዝኾና ሊቨርፑል ድማ ነቶም ኣቐዲሞም ዝተጠቕሱ ክልተ ተጻወቲ ኣብ ውሽጢ ዝነዓድ መስርሕ ከም ዝኣቱ ንምግባር ትሰርሕ ዘላ ሳውል ኑጌዝ ኣብ 2010 እዩ ካብ ቤት ትምህርቲ ኩዕሶ እግሪ አትሌቲኮ ማድሪድ ናብ አባይ ጋንታ ተጸምቢሩ ዝሐለፈ ዓመት ስፖርት በማሊያ ጋንቱ 33 ግጥማት ከካይድን ከሎ አብ ዝሐለፈ መዓልታት ክለቡን አርጀንቲናዊ ዴ ፓውል ስለ ዘፈረመት ንሱ ድማ ከሎ ገና ናብ ወንበር ተቀየርቲ ከይተላከም ካብ ክለቡ ንምውፃእ ልዑል ድሌት የርእሎም PSG ነቲ ገና ብሓደ መዕረፊ ዘይበጽሐ ዘሎ ናይ ኪሊያን ኢምባፔ ናይ ኮንትራክት ጉዳይ ኣብ መዕረፊኡ ንምብጻሕ ልዑል መጠን ገንዘብ ዝሓዘለ ሓድሽ ኮንትራክት ንምቕራብ ወዲኣቶ ከም ዘላ ስጳኛዊት ማዕከን ዜና ማርካ ገሊጻ ወዲ 22 ዓመት ኢምባፔ ኣብ ብሉ ኮንትራክቱ ሓደ ዓመት ጥራዩ ተሪፍዎ ዘሎ እዚ መንእሰይ ኣብ ዝሓለፈ እዋናት ሓድሽ ውዕል ክፍርም ዘሎ ተኽእሎ ጸቢብ ምዃኑ ንሓድሽ ብድሆታት ድሉ ከም ዘሎን ገሊጹ እኳ እንተኾነ ሰበስልጣን PSG ግን ገና ተስፋ ኣይቆረጾን ኪሊያን ኢምባፔ ኣብ ስዑብ ሰሙናት ውዕል ከም ዘይፍርም እንተደኣ ሓቢሩ ብቐጥታ ክሽየጥ ምዃኑ ፍሉጥ እዩ እንተኾነ ግን PSG ኣብዚ እዋን ነዚ ኣጥቃዒ ማዕረ ነይማር ንዓመት ክሳብ 36.5 ሚሊዮን ዶላር ንምኽፋሉ ድልውቲ ኮይና ስለ ዘላ እቲ ኣጥቃዒ ሓሳቡ ክቕይር ይኽእል እዩ ይባሃል ኣሎ ኢምባፔም ዝዓበየ ናይ ኤውሮጳን ዓለምን ክብሪ ንምዕታር ካብ PSG ክወፅእ ከም ዝደሊ ብቐጻሊ የሕብር እዩ ኣብዚ ክረምቲ ግን PSG ደረጃ ዓለም ብሉፃት ዝባሃሉ ተጻወቲ ኣብ ምግዛእ ተዋፊራ ስለ ዘላ እቲ ፈረንሳዊ ኣጥቃዒ ሓሳቡ ክቕይር ይኽእል እዩ ዝብል መግለጺታት ብስፍሓት ይወሃባል ክቡራት ተኸታተልቲ ኮምሽታቶ ቲዩብ ንሎሚ ዝተዳለወ ትሕዝቶ ፍጻሜታት ስፖርት ኣብዚ ተዛዚሙ ኣሎ ኣብ ስዕብ ካልእ መደባትና ክሳብ ንራኸብ ሰላም ወሰናይ ንኹልና